እዙዝ ሰላምታና ካብዚ ካብ ስቱድዮና ተቐበሉ ዝኸበርኩም ሰዓብቲ ውህደት ሚድያ። ሎሚ 2 ሓምለ ናይ 2021 እዩ። ኣርእስቲ ዜና ብምፍላም ናብ ዝርዝር ኣስቱ ዝወስደኩም ሳሙኤል ሓጎሴ። ሰናይ ምክትታል። ማእከላይ ንውሓት ዕድመ ሽወደናውያን ኣዝዩ ነኪ ከም ዘሎ ተገሊጹ። ስቴፋን ሎቨን መንግስቲ ክምስርት ኣብ ከቢድ ጻዕሪ ተሸሚሙ ከም ዘሎ ተሓቢሩ። ሓደ ኣባል ፖሊስ ሽወደን ብጥይት ተቐቲሉ። ኣድማዕነት ክታበት ኪዮርቫክ ኣዝዩ ትሑት ምዃኑ ተሓቢሩ። ማእከላይ ንውሓት ዕድመ ሽወደናውያን ኣዝዩ ነኪዩ። ኣብ ዝሓለፈት ዓመት ማእከላይ ንውሓት ዕድመ ሽወደናውያን ልጥቕ ከም ዝበለ ማእከላይ ቤት ጽሕፈት ስታትስቲክስ ሽወደን ትማሊ ኣብ ዘውፅኦ ጸብጻብ ገሊጹ። ብመሰረት ናይቲ ሓበሬታ ቀንዲ ጠንቂ ናይዚ ልጥቕታ ለበዳ ኮሮና ቫይረስ ዝፈጠሮ መጠነ ሞት ከም ዝኾነ ይግለጽ። ኣብ ዓመተ 2020 ንውሓት ማእከላይ ዕድመ ሽወደናውያን ደቂ ተባዕትዮ 80.6 ዓመት ክኸውን እንከሎ ኣብ ደቂ ኣንስትዮ ከዓ 84.3 ምንባሩ ይሕበር። ምስ ቅድሚኣ ዝነበረት ዓመት ማለት 2019 ኣነጻጺርካ ክረአ እንከሎ እዚ ልጥቕታ ናይ ማእከላይ ንውሓት ዕድመ ኣብ ደቂ ተባዕትዮ ብ0.7 ዓመት ክቕንስ እንከሎ ኣብ ደቂ ኣንስትዮ ከዓ ብ0.4 ከም ዝቐነሰ እቲ ጸብጻብ ይገልጽ። ኣብ መንጎ ዞባታት ሽወደን ርኡይ ፍልያት ከም ዘሎን እቲ ዝነውሐ ማእከላይ ዕድመ ዝረኣየሉ ከባቢ ዞባ ሃላንድ ምዃኑ እቲ ዜና መወዳእታ ይገልጽ። ስቴፋን ሎቨን መንግስቲ ክምስርት ኣብ ጻዕሪ ከም ዝርከብ ተገሊጹ። እቲ ብኣቦ መንበር ባይቶ ሽወደን መንግስቲ ንክምስርት ቀዳማይ ዕድል ዝተዋህቦ ኣቦ መንበር ሰልፊ ሞደራተር ምስ ቀርባናየን ዝበልናየን ሰልፍታት ሽወደን ክዘራረብ ድሕሪ ምጽናሕ ክዕወተሉ ዝኽእል ባይታ የለን ብምባል ነቲ ዝተበገሰሉ መንግስቲ ናይ ምስራት ጻዕርታት ክቐርጾ ከም ዝተገደደ ትማሊ ሓሙስ ኣብ ዝተኻየደ ጋዜጣዊ መግለጺ ሓቢሩ። ንሱ ኣብ መግለጺኡ ነቲ ዝተዋህበኒ መንግስቲ ናይ ምምስራት ዕድል ከሎ ገና ከቋርጾ ዝተገደድኩ መንግስቲ ክምስርት ዝኽእል ባይታዊ ባይታ ከም ዘየሎ ድሕሪ ምግንዛብ እዩ ክብል ገሊጹ። ነዚ መሰረት ብምግባርካ ኣቦ መንበር ባይቶ ሽወደን እቲ ዝቕጽል መንግስቲ ናይ ምምስራት ዕድል ንስቴፋን ሎቨን ከም ዝሃቦ እቲ ኣቦ መንበር ምስ ጋዜጣታት ኣብ ዝገበሮ ዝርርብ ሓቢሩ። እቲ ኣብ ምፍራስ ናይ ብሎቨን ዝምራሕ መንግስቲ ወሳኒ ተራ ዝተጻወተት ኣደ መንበር ሰልፊ ጸጋም ዝኾነት ዲያስ ጎስተር ብወገና ሽወደን ዳግማይ ከም ቀዳማይ ሚኒስተር ክመረጽ ክትዕንቅፍ ከም ዘይኮነት ሓቢራ ኣላ። ሓደ ኣባል ፖሊስ ሽወደን ብጥይት ተቐቲሉ። እተን ንነዊሕ ግዜ ብዜናታት ኮሮና ቫይረስ ክታበትን ምፍኻስ ቀይዲ መምርሒታትን ተዓብሊለን ዝኸረማ ጋዜጣታት ሽወደን ትማሊ ሓሙስ መኣዝን ትኹረተን ዝቐየረ ዛዕባታት ከእንግዳ ተራእየን። እቲ ኣብዘን ጋዜጣታት ብዙሕ ዝተዘረበሉ ጉዳይ ከዓ ጉዳይ ናቲ ኣብ ከተማ ኢቶቦሪ ቢስኮፕስ ጎርደን ኣብ ዝተባህለ ብህኮት ዝፍለጥ ከባቢ ዝተቐትለ ኣባል ፖሊስ ሽወደን እዩ። እቲ ኣብ 30ታት ናይ ዕድሚኡ ዝርከብ ፖሊስ ኣብ ዝተጠቕሰ ከባቢ ምስ ገለ ሰባት ደው ኢሉ እንዳተዘራረበ እንከሎ እዩ ብጥይት ተሃሪሙ። እቲ ግዳይ ብኡ ንብኡ ኣብ ሆስፒታል እኳ እንተተወሰደ ህይወቱ ግን ክድሕን ኣይከኣለትን። ሞት ናይቲ ኣብዚ ቀረባ እዋን ኣባል ፖሊስ ዝኾነ ዜጋ ንሽወደን ብቁጥዐ ኣገንፊልዎ ከም ዝወዓለ ኣብ ጋዜጣታት ዝወፅ ሓበሬታት ይገንዝብ። ነቲ ፍሉይ ዝገብሮ ከዓ ምቕታል ኣባላት ፖሊስ ኣብ ሽወደን ልሙድ ተርእዮ ብዘይምዃኑ እዩ። ሰበስልጣንን መንግስትን ኣባላትን ፖሊስን በቲ ዝተፈጸነ ሓዘኖም ቁጥዖምን ክገልጹ ከም ዝወዓሉ ጋዜጣታት ሽወደን ኣቃሊበን ኣለዉ። ኣቦ መንበር ሰልፊ ሞደራተር ዝኾነ ኡልፍ ክሪስተርሰን ብወገኑ መቕተልቲ ናይዚ ኣባል ፖሊስ መጥቃዕቲ ኣብ ልዕሊ እቲ መሰረት ናይዚ ሃገር ዝኾነ ስርዓት ሕጊ እዩ ክብል ገሊጽዎ። ከም ኣካል ናይቲ ገበነኛ ንምርካብ ዝካየድ ዘሎ ምርመራታት ፖሊስ ክሳብ ሕጂ ኣስታት 20 ሰባት ኣብ ትሕቲ ቀይዲ ክእቱ እንከሎ ብዙሓት ረኺቡ ከም ዘዘራረበ ቴሌቪዥን ሽወደን ብተወሳኺ ጸብጺባ። ኣድማዕነት ክታበት ኪዮርቫክ ኣዝዩ ትሑት ምዃኑ ተገሊጹ። ኣንጻር ኮሮና ቫይረስ ዝቐንዐ ክታበት ንምርካብ ዝተፈላለየ ሃገራታት ጻዕርታት ይካየድ ከም ዝጸንሐ ኮይኑ ክሳብ ሕጂ እቲ ኣድማዒ ዝበሃል ክታበት እቲ ብትካል ሞደርና ዝተሰርሐ ፒ ፋይዘር ዝተሰመየ ክታበት ምዃኑ ዝተፈላለዩ ክኢላታት ናይቲ ዓውዲ ክገልጹ ምጽንሐን ዝፍለጥ እዩ። ኣብ ሃገረ ጀርመን ዝመደበሮም ተመራመርቲ ኣብ ዕዳጋ ዝወዳደር መማረፂ ክኸውን ዝኽእል ኪዮርቫክ ዝተሰመየ ክታበት ከዳልውን ክፍትኑን ከም ዝጸንሑ ማዕከናት ዜና ጀርመንን ዓለምን ክገልጻ ምጽንሐን ይፍለጥ። እቲ ትካል ኣብዚ ቀረባ ግዜ ኣድማዕነት ናይቲ ክታበት ንምንጻር ዝገብሮ ዝጸንሐ ፈተነታት ዘዕግብ ውፅኢት ከም ዘይሃበ ኣጃንስ ፍራንስ ፕሬስ ትማሊ ኣብ ዘርግሖ ዜና ገሊጹ። ብመሰረት ናይቲ ዝተኻየደ ፈተነ ክታበት ኪዮርቫክ ዝሃቦ መጠን ድሕነት 48 ሚእታዊት ምዃኑ፣ እዚ ኸኣ ምስቶም ኣብ ዕዳጋ ዝርከቡ ክታበታት ክነጻጸር እንከሎ ኣዝዩ ትሑት ምዃኑ ይግለጽ። ዝኸበርኩም ተዓዘብቲ፣ እቶም ኣገደስቲ ዜናታትና እዞም ዝረኣኹሞም እዮም ነይሮም። ተወሳኺ ዜና ኣለና፣ ምሳና ጽንሑ። ገበነኛታት ንምጥራዝ ዝዓለመ እማመ፣ እቶም ዝፈጸሞም ገበናት ልዕሊ 6 ኣዋርሕ ናይ ቤት ማእሰርቲ ፍርዲ ዝወሃቦም ሰባት ካብ ሽወደን ክጥረዙ ዝገብር እማመ ትማሊ ሓሙስ ናብ መንግስቲ ሽወደን ከም ዝቐረበ ካብ መርበብ ሓበሬታ መንግስቲ ሽወደን ዝወጸ መግለጺ ይሕብር። ቅድሚ ሕጂ እቶም ኣብ ሽወደን ንነዊሕ ዓመታት ዝተቐመጡ ሰባት ገበናት ምስ ዝፍጽሙ ካብ ሽወደን ንኸይጥረዙ ዝገትእ ዝነበረ ዓንቀጽ ሕጊ ከም ዝእለ ክገብር እንከሎ፣ እቲ ናይ መንግስቲ ዝቐረበ እማመ ብዘይካዚ ኣብ ኣብያተ ፍርዲ እቲ ዝጥረዝ ሰብ ካብ ሽወደን ድሕሪ ምጥራዙ ክገጥሞ ዝኽእል ጸገማት ከም ዕንቅፋት ገይረን ብምውሳድ ክቑጠባ ኣለወን ክብል እቲ እማመ ኣዘኻኺሩ። እዚ ምቅያራት ናይ ሕጊ ካብ 1 ጥሪ 2023 ጀሚሩ ተግባራዊ ክኸውን ተወጢኑ ምህላው እቲ ዝረኸብናዮ ዜና ኣብ መወዳእታ ይገልጽ። ብዝሒ ዝጠፈሻ ትካላት ህንጻ ይውስኽ ምህላው ተገሊጹ። ቁጽሪ ናይተን ኣብ መዳይ ህንጻ ዝነጥፋ ዝጠፈሻ ዘለዋ ትካላት ይውስኽ ምህላው UC ዝተሰምየ ትካል ኣብ ዘውጽኦ ርጡብ ጸብጻብ ገሊጹ። ጽላት ህንጻ ሓደ ካብቶም ኣብ እዋን ምስፍሕፋሕ ለበዳ ኮሮና ቫይረስ ዘይተሃስየ ጽላት እኳ እንተነበረ፣ ኣብ ዝሓለፈ ክልተ ኣዋርሕ ግን ብዙሓት ትካላት ጠፊሸን ክዕጸዋ ከም ዝተራእየ ጸብጻባት ትካል UC ኣነጺሩ። ኣብ ትካል UC ክኢላ ስነ ጥበባት ዝኾነት ሪቻርድ ዳምባሪ ነቲ ምዕባለ ዘገርም እዩ ክብል ይገልጾ። ንሱ ኣብ መግለጺኡ፣ እዚ ሓድሽ ተራእየ ምውሳኽ ዝጠፈሻ ትካላት ህንጻ ልዑል ናህሪ ዋጋታት ናውቲ ህንጻ ከይኮነ ኣይተርፍን ክብል ተሰሚዑ። ዝኸበርኩም ሰማዕትና፣ ንሎሚ ንዓኹም ዝበልናዮም ትሕዝቶ ዜናና እዞም ዝረኣኹሞም እዮም ነይሮም። ናይ ወትሩ ለበዋና ዜናዊ ስርሓትና ንብዙሓት ሰባት ክሕግዝ ስለ ዝኽእል ሼር ምግባር ኣይንሰልኪ። ኣብ ዩቲዩብ፣ ፌስቡክ፣ ኢንስታግራም ከምኡውን ኣብ ቲክቶክ እውን ኣለና። ሃናጺ ርእይቶኹም ዝጽበ ኢሜይልና እዚ ዝስዕብ እዩ። ብዝተረፈ ብሩኽ ቀዳመ ሰንበት፣ ሰናይ ናይ ዕረፍቲ ግዜ ብምባል ንፋነወኩም። ሰላም።